ሳልሳይዞም ትሕዝቶ መደባተይ ኣብዘይ ተዛዚሙ ከም ወትሩ ድማ ድሕሪ ክልተ ቀኒ ደጊምና ክራኸብ ኢና ኣብዘን ዝሓለፋ 5 መደባት ስፖርት ኣብ ዝብል ኣርእስቲ ምስ ጋንታ ሓድነት ኣዕሊልና ነርና ዝለዓለ ደረጃ ትምህርትን ሞያን ዝበፅሐት ሓኪም ክኢላ መጥባሕቲ ዶክተር ሉላ ገብረ ህይወትን ኣብ ስቱድዮ ተረኺባ ምሳና ጻንሖት ገይራ ነይራ ኣብ ትምህርታዊ መዳይ ንቆልዑ ዝግበር ስነ ምምህርናዊ ደገፋት ንዝምልከት ምስ ምሁር ፔዳጎጅን ስነ ሕብረተሰብን ኣቶ ተወልደ ተስፋ ማርያም እውን ኣዕሊነ ነይረ ስፍሕ ዝበለን ካብ ተቐዳማይ እተፈልየን ካልኣይ ዕላል ምስ ነጥበበኛ ፍጹም በራኸውን ገይረ ነይረ عزب مكناي كلمة يالو تحاشي نعاي ويلو امبر بدالي أب مودأتاون زحلف حمص علال أب كفتار استي مساب جرمن زعبيت ميراس فتصم قريبو نيرو كبرات خاتلتي كموترو حجون حدش شغايشن التفلاليه حدش هارستاتن حيزي كملاسوكمي مباركس حجون تحرخ للتغني ركبنا أبزت زلنايو سسنايو نخلنا سلام كناي